زخانة نخالق كوكل زيك انترفو نتا سماين مدرن زفتر إجزابيه أما هتسنا سعر زولدتنا أدينا كتستة قدسان دينجل مارم إذا سمزي خالق نبلنا تمعزينا نحنا موتاي نرن كالخي أدينا إجزتنا زبل سم أدينا كتستة قدسان دينجل مارم ترايزوك إجزتنا ماريم ولا تزي وسيخنا له إجزتنا زبل سم نتينا قدس دنجل ماريم دوس سلازي بسلامة قدس جبريل ملعاك أو إجزتنا بتكريستيانا نم بيتاችን إجزتنا ماريم إلنا كنصوع نسمع زنت إلنا زي كونس أخبيرنا كنصوع خنزلنا نمقلات إجزتنا ماريم زبل سيامة ويدم ما كنت اسمها بب بدحرزي سلام إليك سلام لك سلام بلكي بناي قدس جبريل ملعك أو زتنا مريم انتي بلك كله سلام بلك كله عدينا قدسان دنجل مريم بكل فترة تاي تبله سلام تازو هبا عدى نملأخ توكيلو قدس جبريل ملعك متي سلام تعقرب نقدس جبريل ملعك أخذتيلا قدس إلسابيت أنت يقربا سلام تعقرب سلازي عدينا قدسان دنجل مريم بكل فطور أنت يوهبا سلام تاي وهب فلما بقدس جبريل ملعك دحيرا دما بقدس إلسابيت إذا سلام تاز ذهابو جين قدس جبريل نايجز عروسو واننتو سلام تاي كون نقريب انت هيدا إجزابيهر زغلصل إجزابيهر بزعززو ندينا قدسان دنجل مريم تاي يقريب سلام تقريب قدس إلسابيت وين اتتمالي اب قدس جبريل ملعك حديرو زنبر منفس ناب قدس إلسابيت ماتيو قدس جبريل ملعك زتناغورو دغيما نساختناغورو انت يابله عزز سلازي نغزتنا مريم سلامتا بفقدنا قدس جبريل ملعك ايكونن بفقدنا قدس إلسابيت ايكونن انت هيدا بفقدنا እግዚአብሔር سلازي انا وين سلام بلكي كبلن كلخو كمتم ممهرانا يزخونو كم ملائكه قدس جبريل ملعك كابدك سبات دما نقدس إلسابيت أخذتيله انت يقرب سلام تا يقرب سلازي بسلام قدس جبريل ملعك أو جزتنا مريم سلام إليك سلام بلك مدراو زي كونس سمياوي سقاو زي كونس تايدا سمياوي زخونة سلامتا بفقاد زي كونس تايدا بفقادنا يجزابير أملاك نعخ انت يبلك كله سلام بلك كله خنا دنقل بهلناج دنقل بهلناج ودنقل بسقاخ بنفسن انت يا اخي دنقل يا اخي اما هلي معرف 4 فقدي شوعات اندحدارينا خمزي بلنا انت فتوتي كل انتنا اخي صباط يا اخي حفتوي يبلك حدث بسقو دنقل كخوني خيل بحلو نوجين دنقل كخون عقل نجزابير زسمرو قدسان أبوتاتنا بسقوم دنقل كوينهم تاي تباهيلهم قدسان تباهيلهم بحلو نو دنقل كخون جنا شكار سلازي طبعاً سلامون جين أمزمورون تايلو نسخي كل نجار كنت أخي تبقت أخي حلف دبهالك ما نبل نورز بهال يبل كنر سلازي قدسان أبوتاتنا نبلا قدسان أديتاتنا نبلا بسقان تاي زخونيا دنقل زخونيا بحلنا دنقل زخونيا جنيا انتور فوتا ولا ديتا أملاك زخونة تادينا قدسان دنقل ما نايز كركر كخونة نان تحدام سينايو أمونغو زكارياس أمونغو قدس جبريل ملائكة زنبرة كركر
أمونغو أدينا قدس قدسان دنجل مريم أمونغو قدس جبريل زنبرة كركر نمساي زكرياس كان نقدس جبريل ملعك زمز قالو نو ودك تولدي 5 بولن تايلو أنا عريقة إلسابيت وين وانا أنت يبيل واي كيدو واي كميلو خباي ولا دركبيل سلازو قدس جبريل ملعك إذا كذا زكرياس كان إذا كذا ربك كله أنت يزبل زلو نتزقول قلوا إجزابير أملاكو نتتمالي نبونا أبراهام ساران زقبروا لهم تأمر بمرسع خونا يكلني أنا عريقة إلسابيت ما وانا حليفي كباي كميلو ودك ركب يخل سلازي نيجزابير أملاك كيدات نيجزابير أملاك قبري نيجزابير أملاك تأمر سلاد رسع كان زكرياس قدس جبريل ملاك انت يابو ليبل قصص أنا أبكر إجزابير أملاك زقوم قدس جبريل ملاك نزك على طيب زي مقبال كان تايكون سقاب زنا جرز في السم عباس كوني سلازي كركر أمونغو كان زكرياس أمونغو قدس جبريل ملاكن انت عينيرو أبو إجزابير أملاك زنبورو كان زكرياس مترت عري تتراتيرو قبر إجزابير أملاك انت يكوين أتراتيرو خونا يكل قدس جبريل ملاك ما بخمس انت يبو ليلو قصة صيف نبدينا قدسان دنجل مريم نزار نمالس قدس جبريل ملاك كاب سماي وريدو بملو زخونة تحتنا ندينا قدسان دنجل مريم نو ودك تولدي خبلام كله هدينا قدسان تايلا خونا يكل كميلو يخون أمونغو كان زكرياس جبريل ملاك زنبرة كركرنا من تاينيو نايمنت مقدالي نيو أمونغو قدس جبريل أمونغو دينا قدسان دنجل مريم زنبرة كركرجين ناي وشتاو نصهن ناي خونا يكل أنا خميل خولد أنا دنجل بحسابي وين انتايو كولد أبوتاتنا خمرقنا أديتاتنا خمرقنا مرعى خيرينا نبل يبلانا هو حاجة انتاي نبل هنا جينا بتصنتنا خلنا آمين نبل انتاي سلاز خلنا وشتنا مسعابخو تمرعين تايكبله كولد يسلا نبل ولا نشتي مرعى خيرين انتاي انتاي يبل هو آمين يبل أدينا قدسان دنجل مريم دما اتمال أخمتيو انه ودخ تولدي خمس بلا انت خطبل نيروا تمرعين تايكخوني كولده زبل حساب حيزا يخون اللي مبلت نيرا عدينا قدسان دنجل مريم جن بحلنا عاكي ترفه دنجل سلازنا برت كميلي يخون أنا دنجل كويل سلازي أمونغو كان زكرياس قدس جبريل ملعك زنبرة كركر ناي قولوا له أمنت كركرين بخامو دما قدس جبريل ملعك نكان زكرياس تابلو قصة صيب أبدينا قدسان دنجل مريم مسمات أجن أمونغو وشتاو زخوانا دنجلنا عينيرو كركر خونا يكل أحسبون بمبان تابلو طيب وشتاو زخوانا دنجلنا عقلت أتولي بخمزينا نحن انتاي نبل دنجل بحلنا دنجل دما بسقاف كم سلوز خوانيو أما هالي انتايلو كل نجار كيت بقتي حلف دبال ما يبلكن كيف عد دبال ما يبلكن نور دبال ما يبلكن بكل نجار كي بسقاخي بنفسه انتاي أخي دنجل أخي سلازي انتايلو بسلامة قدس جبريل ملاك وزتنا مريم سلام لك دنجل وهلناش ودنجل بسقاش كابزة تبقي ساعة عدينا قدسان دنجل مريم بتكريستيانا دنجل بهلنات أنا دنجل كتب لك والله ولادي تعمل أخوين ها ناي سقاوز خونه دنجلنا يكون تنتقل زلا انت هيدا ناي حلنا دنجلنا كم زلوا يتقل زلا بخمسي قدس جبريل ملاك كم تتمالي نكهان زكرياس زو تقطعو ندينا قدسان دنجل مريم وانت زي جبرة زي تقطع مخنياتو وش تعوز خونه نصهنا عيني يرتكركره
ውሽጣዊ ዝኾነ ንጽህና ንቅዱስ ገብርኤል መልአክ እንታይ ያቢላ ነገራት እዩ ስለዚህ ድንግል በህልናች ወድንግል በስጋች እመ እግዚአብሔር ጻወት ሰላም ይለች አደ እግዚአብሔር ጻወት አደቲ አዛዝ ሁሉ ዝኾነ እግዚአብሔር አደቲ ገባሪ ሁሉ ዝኾነ እግዚአብሔር አደቲ ፈጣሪ ሰማይን ምድርን ዝኾነ እግዚአብሔር ሰላም ይብለክም ብዙሓት አዴታት እኮ ነቢያት በመውላደን ታገረኔ ከቢረኔ ብዙሓት አዴታት እኮ ለእግዚአብሔር አምላክ ዘገልግሉ ካህናት በመውላደ እንታይ ኮይነኔ ክብር ተዋሂበወኒ ነደና ቅድስተ ቅዱሳን ድንግል ማርያም ክብር ግን ነቲ ሰማይን ምድርን ዝፈጠረ እግዚአብሔር በመውላደ ስለዚህ ካው ተበጊሳ እመ እግዚአብሔር ጻወት አደቲ ገባር ኩሉ ዝኾነ አደቲ ከአል ኩሉ ዝኾነ እግዚአብሔር ሰላም ይብለኪ አደ እግዚአብሔር ዝኾንኪ እንታይ ይብለኪ ሰላም ይብለኪ ከምቲ ትማሊ አደና ቅድስተ ቅዱሳን ድንግል ማርያም ናብ ቅድስተ ኤልሳቤጥ መጻ ሰላምታ ምሳበታ ኤልሳቤጥ አውሽታ ዝነበረ ህፃን ተሰራሲሩ በሐጎስ ወጽያ ነደና ቅድስተ ቅዱሳን ድንግል ማርያም ተቀቢላ ሰላምታ ዘሃበታ ንሕናዊ አደ እግዚአብሔር አደት መድኃኒና ዝኾነ አደቲ አጋስተ ዓለም ስላሴ ክግለጹ አብ ዓለም ክግለጹ ዝገበረት አደና ቅድስተ ቅዱሳን ድንግል ማርያም አደና ቅድስተ ቅዱሳን ድንግል ማርያም እንተ ዘይትሁሉ ምስጢር ናይ ስላሴ አይምተገለጸለ ስለዚህ አደ እግዚአብሔር ዝኾንኪ እንታይ ብለኪ ሰላም ይብለኪ ከምቲ ኤልሳቤጥ በሐጎስ ወጽያ ዝተቀባበለታ ንሕና ድማ ነዛ አደ ኩሉና ዝኾነት መድሕን ኩሉና ዝኾነት ብርሃን ኩሉና ዝኾነት አደና ቅድስተ ቅዱሳን ድንግል ማርያም ከም ኤልሳቤጥ አሰኒና ወፂና እንታይ ንብል ሰላም ንዓኺ ይኹን አደ ጎይታይ ናባይ ክትመጽስ ካበይ ኮነለይ ንብል አደ ጎይታይ ናዓይ ክትወሃቢ ናብ ቤተይ ክወስደኪ ካበይ ኮነለይ ኢልና ከም ዮሐንስ ተሐጒሱ ናብ ቤት ልወሰዳ ንሕና ድማ ነደና ቅድስተ ቅዱሳን ድንግል ማርያም እንታይ ንህብ ሰላምታ ንህብ እመ እግዚአብሔር በቃ አደ እግዚአብሔር አደ መድሕነይ ዝኾንኪ እንታይ ይበኪ ሰላምታ ይህበክ ንብል እመ እግዚአብሔር ጻወት ሰላም ይለች ብርክተ አንቺ ማንስት ካበንስት እንታይ ይኺ ብርክቲ ካበንስት ንቅዱስ ቅዱስ አለ ንጹህ አለ ናይዴና ቅድስተ ቅዱሳን ድንግል ማርያም ንጽህና ናይዴና ቅድስተ ቅዱሳን ድንግል ማርያም ቅድስና ግን መዳርክት ዘይብሉ ምክንያቱ እግዚአብሔር ካብ ሰማይ ጠመተ እቲ ትማሊ በደና ህዋን ገይሩ ሓይጣት ናባና ሓሊፉ ዝነበረ እግዚአብሔር ካባና ረሒቁ ዝነበረ ደጊማጊ አደና ቅድስተ ቅዱሳን ድንግል ማርያም አብ መዕሳል እግዚአብሔር ናባና ቀረብ ከምቲ ትማሊ ብምክንያት ህዋን ገይሩ እግዚአብሔር ካባና ዝረሓቀ ሎሙ ድማ እግዚአብሔር በመክንያት ናይዴና ቅድስተ ቅዱሳን ድንግል ማርያም ገይሩ እንታይ ያበለ ናባና ቀረብ በከምዚ ድማ ካበንስት እንታይ ኺልዋ ዝተፈለኸ እታ ናይ ትማሊ አደ ንደቃ እንታይ ሂባ ሞት ሂባ እዛ ናይ ሎሙ አደ ግን ንደቃ እንታይ ሂባ ህይወት ሂባ ሞት በደና ህዋን ናብ ዓለም ሙሉ ሰገረ ድሕነት ድማ በደና ቅድስተ ቅዱሳን ድንግል ማርያም እንታይ ያበለ ናብ ወለዶታት ሰገረ ስለዚህ ካበንስት ንስኽ እንታይ ኺ ዝተፈለኺ እዚ ቃል እዚ ምድራዊ ዝኾነ ቃል ኣይኮነ ቅዱስ ገብርኤል መልአክ መጽ እንታይ ኢሉ ካበንስቲ ዝተፈለኺ أسعب بلاوين قد سير سابت من تايلا كابنستين السخن تايخي زتفل أخيخي
ስለዚህ ብርክቲ አንቲ አንስት በቃ እተን ሩሃት ዝባሃላ ንስኺ ግን ካብን እንታይ ደበልኪ ዝራህራህኪ እተን ትማሊ ነቢያት ዝወለደ ዓዴታት ንኣዳም ከድሕኖ ኣይከኣላን ብደቀን ንስኺ ግን ንኣዳም ዘድሕን ፍረ ካባኺ ስለ ዝተረኽበ እንታይ ኺለቶ ካብንስቲ ዝተባረኪ ኺ ስለዚ ንጽህና ኣዴና ቅድስተ ቅዱሳን ድንግል ማርያም እንታይ እዩ ካብ ናይ ካልእ ንጽህና ዝተፈለዩ ቅድስና ናይ ኣዴና ቅድስተ ቅዱሳን ድንግል ማርያም ካብ ናይ ካልኦት ኣዴታት ቅድስና እንታይ ዘበለ እዩ ዝተፈለዩ ከምኡ ስለ ዝኾነት እያ ድማ ኣዴና ቅድስተ ቅዱሳን ድንግል ማርያም እንታይ ኢላ እግዚአብሔር ዓብ ነገር ገይሩለይ እሞ ስሙ ዝተባረኸ እዩ እንታይ ገይሩለይ እግዚአብሔር ዓብ ነገር እቲ ዓብ ነገር ዝገበረላ የና እዩ ንኻልኦት ነቢያት ክወልዳ ይፈቂዱ ቅዱሳን ክወልዳ ይፈቂዱ ነዴና ቅድስተ ቅዱሳን ድንግል ማርያም ግን ሓደ ካብ ኣጋእዝተ ዓለም ስላሴ እግዚአብሔር ወልድ ኣብ ማህፀና ክሓድር ይፈቂዱ ኣደቲ ሰማይን ምድርን ዝፈጠረ እግዚአብሔር ኣብ ማህፀና ክሓድር ፈጠረ ስለዚ ከምዚ ምዃና እንታይ ኢላ እግዚአብሔር ዓብ ነገር ገይሩለይ እሞ ስሙ እንታይ ይኹን ዝተመስገነ ይኹን ስለዚ ብርክቲ ኣንቲ ማንስ ወብሩክ ፍረ ከርስች ፍረ ከርስኻ እንታይ ብሩክ ይኹን ብሩክ ዘይመጽእ በስመ እግዚአብሔር ብሩክ ዘይመጽእ በስመ እግዚአብሔር بسم እግዚአብሔር ዝመጽእ ብሩክ እዩ መን እዚ እግዚአብሔር ወልድ ካብቲ ብሩክ ዝኾነ ከርሲ መን መጽ ብሩክ ዝኾነ እግዚአብሔር ወልድ መጽ ካብቲ ቅዱስ ዝኾነ ማፀን እቲ ቀዳስ ዓለም ዝኾነ እግዚአብሔር መጽ ስለዚ ብሩክ ኣንቲ ማንስ ወብሩክ ፍረ ከርስች ተፈስህ ፍስህት ኦ ምልእተ ጸጋ ተፈስህ ፍስህት ኦ ምልእተ ጸጋ ምልእተ ጸጋ ዝኾንኪ እንታይ ይኹን ተሓጐሲ ባህ ይበልኪ ምክንያቱ ኣብ ዓለም እግዚአብሔር ኣምላክ ዝሃቦ ብዙሕ ጸጋታት ኣለ ነደታትና ዝተዋሃበ ጸጋ ነንስቲ ዝተዋሃበ ጸጋ ናይ ምውላድ ጸጋ ኣሎ ነዴና ቅድስተ ቅዱሳን ድንግል ማርያም ዝተዋሃበ ጸጋ ግን ናይ እግዚአብሔር ኣምላክ ምውላድ ጸጋ እዚ ጸጋ እዚ ንብሕጂ ክኸውን ዘይክእል ሓንቲ ናይ መጨረሻን ንእግዚአብሔር ኣምላክ ክጸውር ዝተሓረት ኣደ ከምኡ ስለ ዝኾነት እንታይ ኢልና ንውድሳ ተፈስህ ፍስህት ኦ ምልእተ ጸጋ በቃ ብጸጋ እንታይ ዝኾንኪ ምልእቲ ዝኾንኪ ጎደሎ ዘይብልኪ እንታይ ኩኒ ደስ ይበልኪ እትኺ ንስኺ ንኣዳም ጠፊኡ ዝነበረ ካባኺ ተወሊዱ ሰብ ኮይኑ ኣብ መስቀል ውዒሉ ነቦና ኣዳም ካብ ዕዳ ዘድናገፈ ደስ ይበልኪ እዚ ብምውላድኪ ዓለም ምሉእ ብስምኪ ክባረኽ ዓለም ምሉእ ብስምኪ ድሒኒ እሞ ኦ እግዝእትነ ማርያም ኦ ምልእተ ጸጋ እንታይ ይኹን ደስ ይበልክ ንብል ስለዚ ዓለም ምሉእ ዘድሓነት ኣዴና ቅድስተ ቅዱሳን ድንግል ማርያም ካብኣ ብዝተረኽበ ንዓለም እንታይ ኣበለ ኣድሓነ ስለዚ እንታይ ኩኒ ዓለም በኣኺ ተሓጒሳላ እሞ ደስ ይበልኪ ዓለም ንስምኪ ኣኽቢራ ኣላ እሞ እንታይ በልኪ ደስ ይበልኪ እንዳበልና ንዴና ቅድስተ ቅዱሳን ድንግል ማርያም እንታይ ነብል ንውድስ ማለት ተፈስህ ፍስህት ኦ ምልእተ ጸጋ
ምክንያቱ ዓለም ጸልሚቱ ዝነበረ በሪሁ ዘሎ እዚ ብርሃን እዚ ከባኺዩ ተረኺቡሞ ደስ ይበልኪ ጠፊሁ ዝነበረ አዳም ተረኺቡ ይሞ እዚ ድማ ብናትኪ ኪደት ይሞ እንታይ ይበልኪ ደስ ይበልኪ እንዳበልና ነደና ቅድስተ ቅዱሳን ድንግል ማርያም ታይነብል ንውድስ ነፈስፍስት ምልእተ ጸጋ እግዚአብሔር ምስለች እግዚአብሔር ምሳኺ እግዚአብሔር ምሳኺ ከምዚ ክንብል እንከለና እንታይ እነሆ አነ ይብል አብዛ ፍጥረት ምስ አቦና አብርሃም እግዚአብሔር ክዛራረብ እንከሎ አነ ምስ አቦና አብርሃም ሙሶዊን ዘሐባው ምስጢር የብለይ ብምባል እግዚአብሔር አምላክ ሙሶን ቦና አብርሃም ከም ዝነበረ ይነግር ካብውን ዘሐባው ምስጢር የብለይ አዴና ቅድስተ ቅዱሳን ድንግል ማርያም ድማ እግዚአብሔር ምሳኺዩ ክንብል እንከለና ሐሳብኪ ሐሳብ እግዚአብሔር ድሌትኪ ድሌት እግዚአብሔር አምላኪ ደህነትኪ ደህነት እግዚአብሔር አምላኪ ንስኽት ሐስብዮ እግዚአብሔር ይዘሐስቦ ንስኽት ፍጽምዮ ድማ ብፍቃድና እግዚአብሔር ስለዚህ እግዚአብሔር ምሳኺዩ ክንብል እንከለና እንታይ ንብል ኣለና በቃ ንስኽ ዝበልክዮስ እግዚአብሔር ይኹን ይድብል ንስኽ ደአዘዝክዮስ እግዚአብሔር እንታይ ዝብል ይኹን ይዝብል ምክንያቱ ኣብ ዮሐንስ ምዕራፍ 2 ወይንም በር ተወዲዎም ኢሎም ኢላ ምስ መጸቶም እንታይ ይኹን ነዘም ሰባት እዚኦም ወይን ክውሰኾም ተአምር ክፍጽም ድሌትኪ እንካብ ኮነ እንታይ ይኹን ድሌትኪ ይኹን አነ ምሳኺ ስለዚህ አዴና ቅድስተ ቅዱሳን ድንግል ማርያም ንዓይ ፍስሓ ይኹነለይ እንተኢላ እግዚአብሔር ከልካል ይኮን አዴና ቅድስተ ቅዱሳን ድንግል ማርያም ንድሕነተይ ተተበጊሳ እግዚአብሔር አይቃወም አዴና ቅድስተ ቅዱሳን ድንግል ማርያም ህይወተይ ብርሃን ክኸውን ተዓዚዛ እግዚአብሔር አይቃወም ምክንያቱ ፍቃድና እግዚአብሔር ፍቃዳ ድማ ፍቃድ እግዚአብሔር ኮምስለ ዝኾና እንታይ ንብል እግዚአብሔር ምሳኺ ንስኽት ብልዮስ እግዚአብሔር አይቃወመኒ ንስኽት ድሕንዮ እግዚአብሔር አይኩንኖኒ ንስኽት ባርኽዮ ድማ እግዚአብሔር አይኩልኩሎኒ ስለዚህ እግዚአብሔር ምሳኺ ይዝትነ ማርያም ንበስዮ እግዚአብሔር ምሳኺ ሰአል ወጸል ለምንለይ ንሕና ነዴና ቅድስተ ቅዱሳን ድንግል ማርያም ክንጠርዕን ከለና እንታይ ኢልና ኢና ንጠርዕ ፍቃድኪ ፍቃድ እግዚአብሔር ርህራሄኺ ርህራሄ እግዚአብሔር ሓልየትኪ ሓልየት እግዚአብሔር ስለዚህ እንታይ ግበርልና ለምንልና ከምቲ ትማሊ ነቦና አዳም ካቢድ ዲያብሎስ ዝድሓንኪ ሎሚ ድማ ንዓና ነዞም ኣብ ዓየር ተዘይሮም ዘለዉ ርኩሳት መናፍስቲ ተታሒዝና ዘለና ናፃ ክንከውን እንታይ የብልልና ለምንልና ንብል ብምኽንያት ሓጢኣትና ኣብ መፃወድያ ሃደናይ ዓቲና ዘለና ኣብ መፃወድያ ዲያብሎስ ዓቲና ዘለና እንታይ የብልልና ለምንልና እግዚአብሔር ንስሌና ክልምን ምሕረት ክገብር እግዚአብሔር ንስሌና እዳው ክዝርግሕ ከምቲ ትማሊ ነቦና አዳም እዳው ዘርጊሑ ዘልዓሎ ሎሚ ድማ ንዓና ብሓይጣት ወዲቕና ዘለና ብሓይጣት ርሒቕና ዘለና ይዳው ከምብረልና ለምንልና ንብል ምክንያቱ ከምቲ ትማሊ ኣብ ዘፍጥረት እንድሕዳሪና ምዕራፍ 18 አቦና አብርሃም ነታም ዝጠፍኡ ዝነበሩ ሎጥን ሶዶምን ዝለመነ ንሕና ድማ ነዴና ቅድስተ ቅዱሳን ድንግል ማርያም እንታይ ነብል ንልምን ከምቲ ትማሊ ንዓለም ህይወት ዝሃብኪ ሎሚ እውን ብገዛእ ፍቃደይ ኣብ ሞት ኣትየለኹም እንታይ ሃብኒ ህይወት ሃብኒ
كم تتمالي ጸጋ أملاخ نابدك سبات زملسكي لو مدما ጸጋ فقر ودخي ناباي ملسي كم تتمالي يعنجي እግዚአብሔር نوبونا عدام زتخلى لموين እግዚአብሔር أملاك ቸርነቱ ምሕረቱ ናባይ ክትምት እንታይ ያብልልይ ለምንለይ ንበል ሳሊ ወጸሊ በእንቲያነ ها ፍቅር ወልጅ ናፍጥ ፍቅር ዝኾነ ወደኺ እንታይ ያብልልይ ለምንለይ لمانو عدى نولدا ገጽ አይخدም ርእሲ አይድንን كوم سلازي خونت نحنا ندينا قدسተ ቅዱሳን ድንግል ማርያም ታይ ንብላ ለምንልና ንብል ምክንያቱ ኣብ ስደት ምሶ ዝተሰደደት አዴና ቅድስተ ቅዱሳን ድንግል ማርያም ኩሎም ሐዋርያት ካድሙን ከለው ኣብ እግርግ መስቀል ቆይማ ዝነበዓት ዝበኸት አዴና ቅድስተ ቅዱሳን ድንግል ማርያም እንታይ ስለዚ ኾነ ነቲ ትፈትዎ ፍቅር ወዳ ክትገድፎ ስለዘይደለት ንሕና ድማ ናፍቲ ትፈትውዮ ናፍቲ ደዓዘዝክዮ ዝፍጽመልኪ እግዚአብሔር እንታይ ያብልልይ ንብል ለምንልነይ እንታይ ንምዃን ከምቲ ትማሊ ዕዳ አዳም ዝደምሰሰ ለምዊን ብገዛእ ፍቓደይ ብፍትወት ስጋይ ኣብ ሓይጣት ወዲቐ ዘለኹ ዕዳይ ክድምስሰለይ እንታይ ያብልልይ ንብል ለምንልይ ንብል ከም ስለ ዝኾነ እግዚአብሔር ጎይታ ሰራዊት ኣብ መስቀል ውዒሉ እንከሎ ንዮሐንስ እነህት አደኻ ዝበለ ኣብ ኩሉ ነገርካ ትሕግዘካ ንዚ ጸልመተካ ተብርሃልካ እንተ ደኺምካ ምኩስ ትኾነካ እንተ ሓዚንካ ተጸናንዓካ እንታይ ይበካ ኣለኹ ኢሎ አደኻ ይህበካ ኣሎ كم سلازي خوننا نحنا دما اب كل غعزنا سم ولادي املاخ نصوع كن حزن كلنا سم ولادي املاخ نصوع ننازز كندكم كلنا سم ولادي املاخ نصوع عبد خمنا مثان كنبرت لمن الليل سلازي سالي وصلي حاو فقر ولدي ኢየሱስ ክርስቶስ ከመ እስራኤልን ኃጣውያን ኃጢአት ናይ ኩሉ ክድምስሰልና ነዴና ቅድስተ ቅዱሳን ድንግል ማርያም ለምንልና ንብል ምክንያቱ ኣብ ዓለም ዘሎ ዝኻፈአ ነገር እንታይ እዩ እንተይልና ኣብ ኃጢአት ምውዳቕ ዘለናዮ ሽግር ስጋዊ ሽግር ሓላፋ እዩ بعابي وحياتنا زمصالنا شجر جين كبيد كابز كبيد زخونه نجر دما نحنا انتاي نبل لمنلنا نبل سلازي بسلام قدوس جبريل ملاك سلامتا كنبل نكلنا اذ نجر زي ابو مورونا سيلنا بسلام قدوس جبريل ملاك بقى نصح زخونه تحد زخونه حقوس زخونه حيزه ابقد ما خنتاي كوين له تطويل له أدقويتا يخي إلنا أولادي أملاخ قيمنا بسلامة قدوس جبريل ملعاك انزل سلازي بكل قعزنا بسلامة قدوس جبريل ملعاك أو نوزو سميات إلنا بسلامة قدوس جبريل ملعاك نجبر صلوتنا كنجمر نكلنا أو نوزو سميات بسلام قدوس جبريل نجمر صلوتنا كنود نكلنا مسر صلوتنا كخننا دما أبونا زب سماياتن بسلام قدوس جبريل ملائك نجرنا ندمد إذا صلاة زكن جبرن كلنا أبعلتاوي هوتنا أبعلتاوي من نوابرنا بسلام قدوس جبريل ملائك كندق من كلنا جين لك كم ناي قدوس جبريل ملائك نصوص زخنا سمنا ولادي تعمل 5 ساعات زي بمنتاي نلعلال بتعبيت كم ناي قدوس جبريل ملائك يكون كم تجزابير عملك زفقدو يكون بنزح زخونه لبي من فكر الناس بزح لبي እግዚአብሔር አይፈቶን እግዚአብሔር ነው ቅዱስ ገብርኤል መልአክ ኮም ጌሩ ያዘዘን ንወላዲቱ ሰላም ክብልን ኮሎ እግዚአብሔር አምላክ ነው ቅዱስ ገብርኤል እዛ አይነት ሰላም ተቀርባ ይፈቀዳ ንሕና ከበየምሲና ትዕቢት ተሐወሰ ስም ወላዲት አምላክ ምልዓል
ቅዱስ ገብርኤል መልአክ እግዚአብሔር ክልኮ ከሎ ሕጉስ ኮይኑ ንሕና ስም ወላዲተ አምላክ ክንጽውዕን ከለና በዚ ዝመፀና ንፈሳዊ ዝኾነ ትምህርቲ እናተጠራጠርና ሕጉሳት ዘይኮንና ኢና ስማ ንጽውዕ ዘለና እዚ ግን ፍቃድ እግዚአብሔር አይኮነ ፍቃድ እግዚአብሔር ሰላምታ ንዝትና ማርያም ክንህብን ከለና ክክዕ ከም ናይ ቅዱስ ገብርኤል መልአክ ሕጉሳት ኮይኑ ልክዕ ከም ቅድስቲ ኤልሳቤጥ ሕጉሳት ኮይኑ እንታይ ክንገብር ይግባአና ሰላምታ ከነቀርብ ይግባአና ስለዚ በሰላም ቅዱስ ገብርኤል መልአክ ትርጓሚው በሕፅር ዝበለ ነዚ ይመስል ክንዛረብ ከለና ዝተጋገናዮ በአፍ ትጉሃን መልአክ ያርነበልና እግዚአብሔር አምላክ ስለዚ መሃርና ዝገሰጸናን ክብርን ምስጋናን ይሁን ስብሐት ለእግዚአብሔር ለወላዲቱ ናይ ማፀንክ ፍሬ ክዝምረልክየ